ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ እምበኣርከስ ሎማዓንቲ ኣብ ክፉት መድረኽ ኦፕን ማይክ ዕዱም ጋሻና ተስፋ ህይወት ገባር ካብ ቴል ኣቪቭ እስራኤል ምሳና ኣሎ። ተስፋ ህይወት ሓወይ፣ ዕድሜና ኣኽቢርካ ሎማዓንቲ ኣብዚ ድምፂ ራድዮ ኤረና ክትርከብ ምኽኣልካ ዝስማዓኒ ታሕጓስን ዘለኒ ምስጋናን ወሰን የብሉን። ብሽም ኩሎም ኣዳለውታን ተኸታተልታን ከኣ ከመስግነካ እፈቱ። Thank you። Thank you የኔ፣ ብጣዕሚ እናመስገንኩ፣ ኣነ እውን እቲ ገለ ነገር እቲ ዘሎ ሃዋህው ክተዕለና ብምባልካ ብጣዕሚ ምስጋና ቦቲ እዩ። So እቲ ኩነታትና ማለት ብጣዕሚ ክፈልጦ ኣለኒ፣ እቲ ሕማምኩም ሕማመይ፣ እቲ ራህዋኹም ራህዋይ ኢልካ ኣሚንካ እውን ብዛዕባ እዚ ዘሎ ሕብረተሰብ ተገዲስካ ክትፈልጥ ምምፃእካ፣ ዋላ ንሰማዕቲ እውን ዘሎ ኩነታት ንምብራህ ዝመፃኻ ምስጋና ቦቲ እዩ። ኩሉ ሻብ እንደ ዝከታተለኩም ተስፋ ህይወት ሓወይ፣ ኣነ ከዓ ፍሉይ ፍቕሪ እዩ ዘለኒ ምስ ኣብ እስራኤል ዘለዉ መንእሰያት። ናይ ብሓቂ እየ ክነግረካ። Thank you, thank you። ብጣዕሚ ፃዕረኛታት ምዃንኩም ኩሉ እየ ዝፈልጥ። እስከ ቅድሚ ናብቲ ዕላዊ ትሕዝቶና ምእታውና ቁሩብ ብዛዕባኻ ነዞም ኩሎም ተኸታተልቲ ድምፂ ራድዮ ኤረና ቁሩብ ክትሕብረና። ኣባል ውድብ ሓድነት ኤርትራውያን ንፍትሒ ምዃንካ እየ ዝፈልጥ። ዝያዳ ከዓ ካባኻ ክንሰምዖ። መን እዩ ተስፋ ህይወት? Thank you ዮናታን። ኣነ ተስፋ ህይወት ገባር እበሃል። ኣብ 2012 እየ እስራኤል ኣትየ። በዓል ሓዳር ኣቦ ኣርባዕተ ቆልዓ እየ። ከም ትፈልጦ እቲ ናይ እስራኤል ኩነታት ሓፈሻዊ እቲ ናብ ስደት ምምፃእና ማለት እቲ ስደት ተረዲእና እዩ። ብርግፅ ማለት ዘሎ ሽግራት ንምፍታሕ ወይ ንምቕራፍ ተባሂልና እውን እቲ ጎድኒ ጎድኒ እቲ ነሕልፎ ህይወት፣ እሞ ክንደይ ግዜ ደኣ ኣብ ስደት ከምዚ ጌርካ ዓዲ ጓና መሰል የለ ገለ የለ፣ እስከ ንፍትሒ ንበል። ዋላ ፍትሒ ዝፅውዑ ኣሕዋት እውን ነይሮም ኣብቲ እዋን እቲ በዓል 2013 14። እወ። ብዝያዳ ግን እቲ ሰብ እውን ብሓንሳብ ሆ ኢሉ ስለ ዘይኣቱ፣ ዝያዳ ገለ ገለ ነገራት ቦታታት ንምዕባስ ተባሂሉ እውን ካብቲ ፖለቲካ ቁሩብ ርሕቕ ተኸላ ቀልጢፉ ኣይኣትወልካን እዩ። ሓፈሻዊ ግን እቲ ማለት ኣባል ናይ ዝኾነ ጥርናፈ እኳ ይንበር እምበር፣ ቀስ ብቐስ ግን ኣብ 2018 ኣባል ሓድነት ኤርትራ ንፍትሒ ኮይነ፣ ክሳብ ሕጂ ኣባል ናይቲ ውድብ እየ። ኣብዚ ማዕበል ዘሎ ከዓ እጃመይ ከም ኩሉ ኤርትራዊ፣ ብፍላይ ብወገን ናይ እስራኤል ታራይ ዝፃወት ዘለኹ ኣባል እየ ማለት እዩ። Thank you። ተስፋ ህይወት ሓወይ፣ ሕጂ ከምቲ ቀዲመ ዘስተንባህኩልካ፣ ኩሉ ሻብ ካብ እስራኤል ወፃኢ ኣብ በዓል ኤውሮጳ ክዛረብ ከለኹ እንታይ እየ ዝብል? ኣብነታውያን ከምቶም ኣብ እስራኤል ዘለዉ መንእሰያት ክንከውን ኣለና። ፃዕረኛታት እዮም፣ ንርእሲኦም ኮይኖም ንህዝቦም ዝኾኑ እዮም። ከምኡ እየ ዝብል ኩሉ ሻብ። ተመሊስና ክንሪኦ ከለና ኣብዚ ሰዓት እዚ ግን ብጣዕሚ ዘስካሕክሕን ዘጉህን ኩነታት ኢና ንርኢ ዘለና። እንታይ እዩ ወሪድዎ እዚ ህዝቢ? እስከ ንገረኒ። ማሲ ካብ መዓስ እዩ ከምዚ ጀሚሩ? ቅድሚ ሕጂ እውን ሰሚዐ ነይረ እየ፣ ተኸታቲልና ርኢናዮ ኢና። ብኡ ደው ክብል ኢና ተስፋ ጌርና ነይርና። ከም ዝሪኦ ዘለኹ ግን ይቕጽል ኣሎ። እስከ ቁሩብ ከተብርሃልና ብወገንካ። Thank you የኒ። ብድጋሚ ከምታ ቀዲመ ዝበልኮ ብጣዕሚ እናመስገንኩ፣ ሓፈሻዊ እዚ ናይ እስራኤል ዘሎ ሕብረተሰብ ኤርትራ እንድሕር ርኢና፣ ከም ማለት ከምቶም ንኻልእ ምፅራፍ ኣይኮነን። ሓፈሻዊ ንሕና ኣብ ፅብብ ዝበለ ቦታ ንነብር ክሳብ ዝኾና እቲ ማሕበራዊ ህይወትና ኩሉ ኣይተበከለን። ዳርጋ ኣብ ኤርትራ ኢና ንነብር ዘለና እንተበልኳኹም ምግናን ኣይኮነን ማለት እዩ። እወ። ሕጂ ማለት ንስኹም ምናልባት ምስቲ ስፍሓት ናይቲ ትነብሩሉ ዳርጋ ትጣፍኡ ትኾኑ፣ ኣብ ንውሕ ዝበለ ግዜ ትራኸቡ ትኾኑ። ኣብ እስራኤል ግን ከምኡ ኣይኮነን። ቀዳም መፀት ማሕበራዊ ህይወትካ፣ ሓዘንካ፣ ሓጎስካ፣ ኩሉ ነገር ዳርጋ ሬስፔክቲቭሊ ተካይደሉ ሰሙናዊ እዩ። ስለዚ ምስ ከምኡ እቲ ካብ ካልእ ዓድታት ዘሎ እቲ ዝሓሸ ማለት ባህሉ፣ ታሪኹ፣ ካልእ ኩሉ ነገራት ክብሩ ዘየጉደለ እንተልዩ እዚ ብእስራኤል እዩ ዘሎ ማለት እዩ። ስለዚ ከም ዝብለካዮ ኣይትፅበዮን ኢኻ። ብርግፅ እቲ ማጣጣና እውን ዳርጋ ማለት ብሓደ ኢና እቲ ሽግርቲ ካብ ኤርትራ ጀሚርካስ ዳርጋ ህይወት እናኸፈልና ኢና ኣብዚ ዓዲ ኣቲና። ሕጂ ኣብዚ ምስ መጻኻ ግን ከምዚ ሕጂ ዘሎ ተርእዮታት ክኸውንስ ነይርዎ ዶ ንዝብል ሕቶ ግን ብርግጽ ክኸውን ኣይነበሮን። ግን ዝግበር ነገር የለን። ከምዚ ላምሲ ሓዊ ወለደት እሞ ከይትልሕሶ ነደደት፣ ከይትገድፎ ከዓ ወለደት ዝበሃል ምስል ኣሎ። ሕጂ እንታይ እዩ፣ ንገብሮ ነገር የብልናን። ኣሕዋትና እዮም። ብርግጽ እቲ ስርዓት እውን ታርኡ ዝፃወት ኣሎ እዩ ብርግጽ። ሕጂ ኣብ ሓንቲ ማንኪና ኣነ ማይ እናስተኽዎ ዝመጻኹ ሓደ ድኻም ልቢ ዝነበሮ ሰብ ኣብኡ ኮይኑ ክኮራበብ ምስ ረኣኽዎ ብጣዕሚ እዩ ደመይ ዝፈልሓኒ። ስለምንታይ እዩ ዝኮራበብ ዘሎ ዝብል ሕቶ እውን ይለዓለልካ። ስለዚ ኣብዚ እውን እቲ ስርዓት ዓድና እውን ቀሊል ታራ ይፃወት የለን። ስለዚ እቲ ናቱ ብድሕሪት ደፋኢ ንሱ እዩ። ዝያዳ ንሳቶም ከምዚ ሲምቦላይዝድ ኮይኖም ስኢልካ ከምዚ ወታደራት ናይ ሂትለር ዝነበሩ ክሳብ ዝፀድፉ እዮም ዝኸዱ ማለት እዩ። ስለዚ ዕላማ ኣልቦ እዮም። ንሕና ከዓ ከም ተቃለስቲ ዋላ ኣብቲ ቃልሲ ዘለና ማለት ሓደ ርኡይ ዝኾነ ዕላማ ፍትሒ ኣብ ኤርትራ ክነንግስ ኣለና ኢልና ንብገስ ዘለና እውን ብርግፅ እቲ ፍትሒ ንዓና ጥራሕ ኣይኮነን፣ ወላ ንዕኦም ዘመሓድር ንዕኦም ዘናብር ፍትሒ ኢና ነናዲ ዘለና ኣይመስሎምን ማለት እዩ። ስለዚ እዚ ኩሉ እናበልና ብክልተ ወፃኢ ኢና ንውፃዕ ዘለና። በቲ ሓደ እቲ ዓዲ ከም ትፈልጦ ዝኾነ ሕጋዊ ስደተኛ ዝኾነ ወረቐት የብልናን፣ ዋላ ንሰርሖ እውን ሕጋዊ ኣይኮነን። ስለዚ ብኡ እናተሃረምካ ንሶም ከዓ ብሶም ክሃርሙኻ ከለዉ ዳርጋ ክልተ ወፃኢ እዩ። እዚ ይመስል ንዝያዳ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ተስፋ ህይወት ገባር እዩ ዘሎ ካብ ቴል ኣቪቭ እስራኤል። ተስፋ ህይወት ሓወይ፣ ምናልባት ሕጂ ቁሩብ ቅድሚ ናባኻ ምድዋለይሲ እዚ ቁሩብ ከዓ ተኣልየ ስለ ዝቐነኹ እየ። ብዛዕባ እስራኤል ከምዚ ተጓኒፉ፣ ኣብ ስእልታት ኤርትራውያን ሽጉጥ ሒዞም ኣብ ጽርግያ ገለመለ ዘርኢ ስእልታት ምስ ረኣኹ፣ ዌል፣ ሰምዓኒ ጓሂ ክነግረካ ቃላት ሓጽረኒ። ቁርብ እውን ደዋዊለ ኢንፎርሜሽን ክረክብ ፈቲነ። እዞም ከምዚ ዝገብሩ ዘለዉ ሲ፣ ማሲ ከምዚ ፍርቂ ፍርቂ እዮም እቶም ኣብ ተል ኣቪቭ ዘለዉ፣ እቶም ፍርቂ ኤርትራውያን ከምዚኦም፣ እቶም ፍርቂ ከምዚኦም ዘይኮነስ ውሑዳት እዮም ከምኡ ዝገብሩ ዘለዉ ዝብል ሓበሬታ እዩ መጺእኒ። እስከ ካባኻ ክሰምዖ፣ እንታይ ዓይነት ኦርጋናይዜሽን እዮም ከምኡ ዝገብሩ ዘለዉ? እዚ ክርዳእኒ ይክእል። ቀሊል ኣይኮነን፣ ኖ? ህይወት ሰብ ከተሕልፍ ከምዚ ጌርካ ክትመጽእ ከለኻ። ያ፣ ያ፣ ያ። ብርግጽ፣ ዮኒ፣ ማለት ብማዕዶ ንኽትሪኦ ብጣዕሚ ንሕና ዳርጋ ማለት ካብ ቅድም ነይሩ እንድዩ እቲ ደጋፍን ተቃዋምን ምዃን፣ ሕጂ ንሱ ክኢልናዮስ ዳርጋ ናብራና ንገብር ነይርና ኢና። ሕጂ ኣብ ዝሓለፈ ዓመት ከም ዝረኣኻዮ እቲ በርጌድ ንሓመዱ ግሎባል ብዓለም ደረጃ ምስ ተስአ ዳርጋ ወርሒ 9 እውን ከም ዝረኣኻዮ ኣብ እስራኤል ዳርጋ በቲ ሕጋዊ መንገዲ ከይድናዮ። እዞም ኣብዚ ሆ ክብሉ ዘለዉ ሲ ሃገራውያን ኮይኖም ወይ እቲ መንግስቲ ንዕኦም ሓላፍነት ወሲዱ ዝወስደሎም ዘይኮነሲ፣ እዞም ሰባት እዚኣቶም ንዕኦም ኣኪቡ ካብኦም ዝረኽቦ ገንዘብ ንዓና መቐጥቀጢ ይኸውን ኣሎ፣ ንስድራና መቐጥቀጢ ይኸውን ኣሎ። ስለዚ እዚኦም ከማና ስደተኛ ደኣ እምበር ሃገራውያን ኮይኖም ወይ ትካላዊ ኣሰራርሓ የብሎምን። ወላ እቲ መንግስቲ እውን ኣይፈልጦምን እዩ። ስለዚ እንተዝፈልጦም ኮይኑ መንግስትና ምሕደራ ጽቡቕ ኣሎ ዝብል እንድሕር ደኣ ኮይኑ ዓዶም ስደድዎም፣ ንሕና ስደተኛ ኢና። ንሕና ኣብ ዓድና ፍትሒ ስኢንና፣ ፍትሒ ክነናዲ ካብ ኤርትራ ንኢትዮጵያ፣ ካብ ኢትዮጵያ ንሱዳን፣ ካብ ሱዳን ንግብፂ፣ ካብ ግብፂ ንእስራኤል መፂና። ኣብ እስራኤል ከዓ ደው ኢልና ማለት እዩ። ስለዚ እዛ ሃገር እዚኣ ከዓ ብክልተ ተፈላሊኹም። እሶም መንግስቲ እንድሕር ደኣ ጽቡቕ ምሕደራ ኣለና ዝብሉ እንድሕር ደኣ ኮይኖም ኣባይታ ገዛ ስደድዎ። ንሕና ከዓ ስደተኛ ኢና። ስለዚ ብከምዚ ረእይዎ ኢልና ብዙሕ እቲ ሕጋዊ መንገዲ ከይድና። ሓፈሻዊ እቶም ዓዲ ዳርጋ እስራኤላውያን ከም ትፈልጦም ድሩቕ ልቢ እዩ ዘለዎም። ዝያዳ እቲ ስትራቴጂካዊ ዝኾነ ናይ ምትሓዝ ናይቲ ስርዓት እውን ክህሉ ይኽእል እዩ። እሱ ድሒርና ነልዕሎ ንኸውን። እዚ ከምኡ ኢሉ እናሃለወ ከሎ ግን ኣብቲ እዋን እቲ ዝረኣኻዮ ወርሒ 9 ዳርጋ ነቲ ፃውዒትና ዳርጋ ፀማም እዝኒ ሂቦሞ፣ እቲ ዝተፈጥረ ርኢኻዮ ነርካ። ካብኡ ዝጀመረ ሕጂ ዳርጋ ሓያል ከይዱ ዳርጋ እቲ ደም ደው ይበል ተባሂሉ እውን ብመርሕቲ ሃይማኖት ዝኾኑ ዓበይቲ ሰባት ዝኾኑ ካብ ክልተ ወገን ወፂኦም ዳርጋ እቶም ደቂ ዓዲ ዘይመንግስታውያን ሰባት ዋላ ፖሊስ እውን ነይሮም ኣብኡ ኣካቲቶም ዳርጋ ንውስ ዝተወሰነ ግዜ ደው ኢሉ ነይሩ እቲ ዳርባ ማለት እዩ ኣብ መንጎ ክልተ። ብድሕሪኡ ከዓ ዝረኣኻዮ ወርሒ 5 ናብ ዕለት 9 እዚ ቅድሚ ክልተ ወርሒ ሰለስተ ወርሒ ማለት ብኡ ዘይሓረረ ሰብ የለን። ዋላ ኣይኮነ እንዳ ሓበሻ ሲ እቲ ፈረንጂ ዝበሃል ሓሪሩ ማለት እዩ። ስለዚ እዚ ዘሰዓቦ ከዓ ንሕና ከዓ ገበነኛታት ክሳብ ሕጂ ኣብ ፍርዲ ስለ ዘይኣተዉ ኣብ ሕጊ ስለ ዘይኣተዉ ሓቢኦሞም እውን ስለ ዘለዉ ነዞም ሰባት እዚኣቶም ናብ ሕጊ ከይቀረቡ እውን ንሕና እዞም ሰባት እዚኣቶም ብሕጊ ዝተሓዝሉ፣ ብሕጊ ክተሓዝልዎም ተሓቢኦም ኣለዉ። ስለዚ እዞም ሰባት እዚኣቶም ይውፁ ንብል ኣለና። ሕጂ እዞም ሰባት እዚኣቶም ናብ ሕጊ ክሳብ ዘይቀረቡ ግን እቲ ዳርባ፣ እቲ ክቆትሉና ምባል፣ እቲ ክንቆትለኩም ምባል፣ እቲ ክንሃርመኩም ምባል ቀፃሊ እዩ ማለት እዩ። ስለዚ እዚ እናበለ ከዓ ዝረኣኻዮ ናይ ትማል ቀዳም ማለት እዩ። እወ እወ እወ፣ ተስፋሂወት ሓወይ፣ ሕጂ ምናልባት ሶሪ ቋሪፀካ፣ እዚ ጉዳይ እዚ ሲ ካብ ምንታይ እዩ ተበጊሱ ኢልና ምስ ሓተትና፣ ከምዛ ዝጠቐስካያ ሕጂ ንኣብነት ብርጌድ ንሓመዱ ዝበሃሉ ኣብዚ መፂኦም ከምዚ ክገብሩ ምስ ጀመሩስ ብድሕሪኡ ዝመፀ እዩ። እቶም ደገፍቲ ይኮኑን ጀሚሮሞ፣ ግብረ መልሲ ናይቲ ዝገበርዎ እዩ ዝብል ዘረባታት እውን ይመፅእ እዩ። ነዚ እንታይ መልሲ ኣለካ? ሓደ ማለት ግብረ መልሲ ሕጂ እንታይ እዩ ክብለካ ደሊ ዮናታን ሓወይ፣ እቲ ኣክሽን ኣብቲ እዋን እዩ ቁኑዕ ዶ ነይሩ ኣይቁኑዕን ንጎድኒ ገዲፍና፣ እቲ ተግባር ምስ ተተግበረት ዋላ ከምዚ እግረ ጉዕዞ እንድሕር ኣብቲ ቪድዮ ርኢኻ ሲ እግሪ ጉዕዞ እናገበሩ እዮም መፂኦም ናብቲ ንሕና ንነብረሉ ቦታ። ርኢኻ ኢኻ ብብዝሕና ዘይተኣደነ ብዝሒ እዩ ነይሩ ብወገን ናይ ብርጌድ ንሓመዱ ኣብቲ እዋንቲ። ናቶም ግን ርኢኻ በፍራስን ብገለን ተኸቢቦም እዮም ናብቲ ቦታና መፂኦም ማለት። ሕጂ ኣብቲ እዋንቲ ኻ ርኢኻ ኢኻ ናይ ጥምቀት ሰብ ይኹን ናይ መርዓ ኹን ናይ ሓዘን ኮይኑ ክሳብ ፍሊት ዝደፍእሉ ቪድዮታት እውን ሕልፍ ሕልፍ ኢልካ ርኢኻ ክትከውን ተስፋ ይገብር። እዚ ሕጂ እንታይ እዩ ማለት ንሶም ስለ ዝበገሱ ገለታት ኣይኮነን። ቅድሚኡ እውን ርኢኻ ኢኻ ንሕና ሲ በቃ ኤሪ መትከል ዝበሃል ከናቴራ ገይሮምስ ዳርጋ ኣብዚ ሲ በቃ ቅንዕ ኢሉ ዝመፅእ ኤርትራዊ ኣብ ኤርትራ በደል ኣሎ፣ ስርዓት ኤርትራ ሕማቕ ኣሎ ዝብል ኤርትራዊ እንተመፅዩ ኣይኣነን ዝበሉ መንእሰያት ርኢኻ እዮም ኻ ኣብ ዕለት 26 ወርሒ 9 ዝተሰኣሉ ማለት እዩ። ሕጂ እዚ እቲ መበገሲ እዩ። ንሶም ስለ ዘፍረሱልና ገለ ንሕና ወላ ሓደ ዝገበርናዮ ነገር የብልና እኮ። ህይወት ዘይብሉ ንብረት ኢና ሃሪምና እምበር ሰብ ህይወት ዘለዎ ፍጡር ኣይቀተልናን። ተስፋሂወት ሓወይ፣ ሕጂ ከምዚ ዝሰማዕናዮ ማለት እዩ ካብ ውሽጢ ኤርትራ ኢሳያስ እዚ ዝገብርዎ ዘለዉ ከምዚ ጉድ ጆብ፣ ፅቡቕ ስራሕ ዝሰርሑ ኣለኹም፣ ኣጆኹም፣ ንዕኦም ዘተባብዕ ነዞም እከይ ዝገብሩ ዘለዉ መልእኽቲ ከመሓላልፍ ከሎ ከመይ ይስማዓካ? ማሲ መራሒ ሃገር እዩ ኖ? ንስኻ ከም ደላይ ፍትሒ ከመይ ይስማዓካ? ካልኣይ ከምዚ ዓይነት መልእኽቲ ክመፆም ከሎ ካብ ዓዲ ሲ ከይሓሰቡ ድዮም ማለት ሲ ጋራንቲ ናይቲ ስርዓት ኣብ ኤርትራ ዘሎ እቲ ህዝቢ ኤርትራ እንድሕር ፋሕብትን ኢሉ ነንሕድሕዱ ይባላላዕ ኣሎ እዩ ስልጣኑ ክቕፅል ዝኽእል። ኣይርድኦምን ድዩ እዚ ዋላ ከመይ? እዚ እንተዝርድኦም ዶ እዚ ኩሉ ምገበሩ ዝብል ሕቶ እዩ ዝመፃለይ ንዓይ ዮናታን። ሓደ እቲ ስርዓት ብርግፅ እታ ኩዕሶ ኣብዚ እዩ ክንቀባበለላ፣ እቲ ንሕና ኣመት ናይቲ ቃልስና እውን ናብኡ ከይከውን ኣብዚ እዩ ማትፀዓትና ኣብዚ ክኸውን እቲ ቀዳማይ ፕላን እዩ ናቱ እዩ። ኣብዚ እንድሕር ደኣ እቲ ማለት ከምቲ ኣቐዲምካ ዝበልካ እቲ ኣብ እስራኤል ዘሎ መንእሰይ ኣዝዩ ማለት ብኩሉ እንትንኡ ድሉው ዝኾነ መንእሰይ እንድሕር ደኣ ኮይኑ ዋላ ንፍትሒ እውን እቲ ኣስጋእ ዝበሃል ኣብ እስራኤል ኣሎ እንተበልካ እውን ምግናን ኣይኮን ማለት እዩ። ስለዚ ብመልክዕ እዚ እዚ ኣብ እስራኤል ዘሎ ጥርናፈ፣ እዚ ኣብ እስራኤል ዘሎ ሕብረተሰብ ንዓይ ኣስጋእ ስለ ዝኾነ እታ ኩዕሶ ኣብኣ ክቀባበሉላ ክገብር ኣለኒ ከም ፕላን ዘውፅኣ ንሳ እታ መበገሲት ማለት እዩ። ስለዚ ንሳቶም ከዓ ወላ ሓንቲ ከምቲ ኣቐዲመ ዝበልኩኻ ወላ ሓንቲ ዝፈልጥዎን ዕላማ እውን የብሎምን። ምሳና ተሰዲዶም ብምድረ በዳ ከብቅዑ ኣብዚ ዓድና ሰላም ኣላ ኩሎም ከም ኩላህና እኮ ስድራ ቤቶም ኣይቀብሩ፣ ንሳቶም ከይዶም ኣይመርዓውላ፣ ከይዶም ኣይሕጎስላ፣ ከይዶም ኣይሓዝኑላ ዓዲ እኮ ዘለና። ስለዚ እዞም ሰባት እዚኣቶም በታ ንሱ ብመስኮት መፅዩ ኣጆኹም ኤርትራውያን ዝብሎም፣ ኣጆኹም ዝብሎም ክሳብ ክንደይ ፀዓት ኮይና ተገልግሎም ኣላ ርእያ። እወ ንሕና እዚ ኣይንግረምን ወላ ሓንቲ። ምናልባት ከም ኤርትራውያን ቁርብቲ ከም ሕብረተሰብ ኣብቲ ዓዲ ብሓንሳብ ምንባርና ዘይተርፍስ ከምዚኦም ዓይነት ሰባት ማለት ባርነትን ሓርነትን ዘይለልዩ ሕብረተሰብ ምህላዎም ንዓና ዝያዳ ስምዓና እዩ። ግን እቲ ስርዓት እውን ስለ ንፈልጦ ምሕደርኡ ንዕኡ ወላ ሓደ ኣብኡ ኣብ ርእሱስ ወላ ሓደ የብልና ማለት እዩ። ግን ምሳና ዝተሰደዱ ሰባት ንዕኡ ክደግሙ ከለዉ፣ ንዕኡ በትሪ ክቐብሉ ከለዉ፣ ኣነ ፈትሊ ክኸውን ንስኹም መርፍእ ኩኑ ኢሉ ክልእኾም ከሎ የሕመና፣ ዝያዳ የሕመና ማለት እዩ። ስለዚ እሱ ንሱ ምባልስ ወላ ሓደ ብዙሕ ንዓናስ ኣይሕድሰናን ንምባል እዩ። إذاعة إرينا، صوت مستقل لإريتريا. ከም ነዊሕ ዓመታት ኣብ እስራኤል ዝገበርካ ሕጂሲ ምስ ደለይቲ ፍትሒ ጥራሕ ዘይኮንካስ፣ ዋላ ጎረቤትካ እውን ካብዞም ደገፍቲ ወይ ኣብቲ በዓላት ናይ ህግደፍ ዝኣትዉን ዝወፁን ሰብሲ ትራኸብ ኢኻ። ኣዝማድካ ኣሕዋትካ እውን ክህልዉ ይኽእሉ እዮም። ተረዲኻኒ? ያ፣ ያ። እስከ ኣብ ፕራይቨት ከተዕልሎም ከለኻ ነዚ እንታይ ዓይነት መልሲ ትረክብ ካብኦም? ሕጂ እንታይ ኣሎ፣ እዞም ሰባት እዚኣቶም ከምቲ ኣቐዲምካ ኢልካኒ ውሱናት ሰባት እዮም ዝበልካኒ፣ ውሱናት ሰባት እዮም ከምኡ ዝገብሩ። ሕጂ እዞም ሰባት እዚኣቶም እንታይ እዮም፣ ሓንቲ ግዜ ይጨማለቑ፣ ወይ ደላሎ ይነብሩ፣ ወይ ሰባት ይቆትሉ፣ ወይ ሰረቕቲ ኮራፕሽን ይኾኑ። ዝኾነ ኮራፕሽን ዝገብርዎ ነገር ይህልዎም፣ ሰባት ይምልምሉ። ልክዕ ከምቲ ስርዓት ዓድና ኣብ ደም እናፀየቐ ከምኡ ብፆቱ ክገብሮም፣ ገበነኛታት ኮይኖም ንህይወቶም ክከላኸሉ ዝገብሮም፣ ኣብዚ ዓድኻ ከምኡ ኣለዉ፣ ከምኡ ኣለዉ ማለት እዩ። ተረዲእካኒ? ሕጂ ፐርሰናል ክትረኽቦም ከለካ እኮ፣ ኣታ ንሕና እኮ ፍትሒ ኢና ንደሊ እዮም ዝብሉካ። ወላ ሕጂ ደቂ ሓደ ልቢ ዝበሃሉ ጉሩብ ኣለዉ ሲ፣ ምሻሎ እቶም ደቂ ሓደ ልቢ ዝበሃሉ ሃገራውያን ኢና እዮም ዝብሉ። በቃ ሃገራውያን ኢና ዝብሉ፣ ፍኖት ዝበሃሉ ከዓ ምስቲ ኤምባሲ ዝስርዑ ኣባላት ኣለዉ። ሕጂ ኣብዚ ዝኾነ ኮንፊውዥን ኣሎ፣ ተረዲእካኒ? እቶም ደቂ ሓደ ልቢ ትምክሕተኛታት እዮም። ወላ ዳርጋ ኣቐድም ኣቢሉ ወዲ ባሻይ ዝበሃል ኣምባሳደር ነይሩ። ንሱ ምስ ከደስ ድሕሪኡ ሓደ ወዲ ኮሎግዛይ መፂዎምስ፣ ወዲ ኮሎግዛይ ዝበሃል ወይ በዚ ዓጋመ ዝበሃል ኣይንምርሐና ኢሎምስ ዳርጋ ጀማል ሒዞም ዝነበሩ እኩባት ኢሊት እዮም ማለት እዩ። ሕጂ እዞም ሰባት እዚኣቶም መኻይድና፣ መማህርትና፣ ኩሉ ነገራት እዮም፣ መማፅእትና እዮም። ፐርሰናል ንድውል ኢና። ሕጂ እንታይ ኮንኩም ኣብ ከምዚ ወዲኩም፣ ንምንታይ ኢኹም ኣብዚ ጠንቀላዕላዕ ትብሉ ዘለኹም ኣብ ትብለሉ እዋን፣ ንሕና እኮ ዳርጋ ከማኹም ኢና፣ ፍትሒ ኢና ነናዲ፣ ንኤምባሲ ንኸፍሎ ነገር የብልናን፣ ደለይቲ ፍትሒ ኢና። ደለይቲ ፍትሒ ኢና። እሞ እንታይ ደኣ ኮንኩም ንኣና ባና ዘይትመፁ፣ ምሳና ኮንኩም ፍትሒ ዘይተናድዩ፣ ምሳና ኮንኩም እጃምኩም ዘይትዋፅኡ እንተበልካዮም፣ ሕቶ ኣለና ከዓ ኣብለኻ። እሞ እንታይ እዩ እቲ ሕቶኹም ከዓ ትብሎም። ሕጂ ኣብኡ ይጠፍኦም። ሕጂ እንታይ እቲ ውሽጣዊ ፀጋታቶም ከምዚ ፓራሳይት እዮም፣ ከም ፅግዕተኛታት እዮም። ነብሶም መሊኾም፣ ማለት ዕላማ፣ ገለ ዕላማ ኣለና ኢሎም ዝኣምኑሉ ነገርስ የብሎም ማለት ፅግዕተኛ እዮም። ኩስቶ ካይርእየኒ፣ ኩስቶ ካይብለኒ። ወላ ነዛ ንክትዛረቡ ነቲ ሰማያዊ ሓርነት ዝበሃልስ ኣይግልገሉልን እዮም። ነቲ ናፃ ኮንካ ምዝራብ፣ ነቲ ናፃ ኮንካ ምፅሓፍ፣ ነቲ ናፃ ኮንካ ምዝራብ፣ ኩሉ ነገር እዚ ዳርጋ ብዙሕ ኣይጥቀሙሉን እዮም ክብለካ ደሊ ማለት እዩ። ተስፋ ህይወት ሓወይ፣ ሕጂ ኣብዚ ክንርኢ ከለና በዚ ሜድያታት ናይ እስራኤል ብዙሕ ግዜ ሪፖርት ገይሮሞ እዮም። እዚ ደጋጊሞም ዘውፅዎ ይርኢ ነይረ። እስከ ምናልባት እቲ ቋንቋ ናይ እስራኤል ንዓይ ስለዚ ብዘይካ ሻሎም ካልእ ስለ ዘይፈልጥ፣ ቁሩብ ክትሕብረኒ እንታይ ዓይነት ርእይቶ ኣለዎም? ከመይ ይስምዖም ኣሎ እቶም እስራኤላውያን? ማለት እስራኤላውያን ሕጂ ማለት ሓደ ንሳቶም እንተዝነፍዑና ኣብዚ ደረጃ እዚ ኣይምወደቕናን እንዲና። ብርግፅ ኣብ ግዜ ማለት ኣብዚ ጀርመን ዝነበርዎ ወይ ኣብ ጀርመን ዝተኻየዶም ይሁዳውያን ሲ ዳርጋ ንሕና ከምዚ ሓንሳብ ሓንሳብ እንታይ ይመፃ ኣነስ ምናልባት ንዕቆምና ክኾኑ ይኽእሉ እምበር ከም ገለ እዚ ስርዓት እዚ እዩ ቀይርና እሞ ከምዚ እስራኤል ዘላቶ ሃገር እንድሕር ደኣ ሃኒፅናስ እዚ ኣብዚ ንዳመዮ ዘለናስ ኮን ዶኾን ንከሓሰሉ እዋንስ ይመፅእ ይኸውን ዝብል ይመላለሰኒ እዩ ሕቶ። ከም ሕቶ ማለት ወላ ክመፅእ እውን ይኽእል እዩ፣ ኣባና ዋላ እንተዘይመፅእ ኣብ ደቅና ክመፅእ ይኽእል እዩ፣ ብፍላይ እንተሰኒድናዮ ማለት እዩ። እወ፣ ከምቲ ኣቐዲመ ዝበልኩኻ እዛ ዓዲ እዚኣ ከተውሕሰኒ ኢለ እንድሕር ደኣ ኣብዚኣ ኣፅሊለ ሃልየሲ እሳቶም ክከላኸሉለይ፣ ኣብ ርእሰይ ዝወርድ በደላት ክከላኸሉኒ እንድሕር ደኣ ዘይክኢሎም ዳርጋ እቲ በደል ናቶም እዩ ክብለካ። ሕጂ ኣብቲ ናይ ቋንቋ ገለ ዝበልካዮ ብርግፅ እዞም ሰባት እዚኣቶም ዳርጋ ኣብዚ ዓመት እዚ ዳርጋ ተፈላሊና፣ ሰማያውን ኣዶምን፣ ኣዶም ማለት ቀይሕ ማለት እዩ። ቀይሕን ሰማያውን ኢሎም እዮም ዝፈልዩና። ሕጂ ሰማያዊ እቶም ደለይቲ ፍትሒ እዮም። እቲኦም ኣዶም ዝበሃሉ ቀይሕ ከዓ ናይቲ ስርዓት፣ ናይቲ ሳፖርተር፣ ናይቲ ዲክታተር እዮም ኢሎም ፈልዮምና እዮም። ኣብዛ ዓመት እዚኣ ዳርጋ ጎሊሑ እቲ ማለት ፍልልና ማለት እዩ። ሕጂ እቶም ህዝቢ እንታይ እዮም ዝብሉ? እሞ እዞም ሰባት እዚኣቶም ንዲክታተር ዝሕግዙ እንድሕር ደኣ ኮይኖም፣ ንገንዘቦም ንዲክታተር ዝህቡ እንድሕር ደኣ ኮይኖም እንታይ ይገብሩ ኣለዉ? እዚ ዓዶም ሰላም እንድሕር ደኣ ሃልዩስ ለማ ለወልኪም እዮም ዝብሉ። ትሽላኹ ለባባይ ትሽሎም በቃ ንዓዶም ስደድዎም። ስፔሻሊ ነቶም ሳፖርተር እየ ዝብለካ ዘለኹ ኣነ። ነዞም ስደተኛ ኣይኮናን። ንሕና ኣብ ዓድና ሰላም ኣሎ። በዓልና ክነብዕል ኢና፣ መዓልቲ ናፅነትና ክነብዕል ኢና፣ መዓልቲ ምጅማር ሳውራ ኤርትራ ክነብዕል ኢና፣ 20 ሰነ ክነብዕል ኢና። ኩለን ተን በዓላት ኣብ ኤርትራ ዝግበራ ናይ ጃህራ ናይ ዳንኬራ እዋናት ክንገብረና እንድሕር ደኣ ኢሎም እሞ እዚ ኩሉ ፀገም እንድሕር ደኣ ዘይብሎም ዋይኖት ዘይኮዱ እዮም ዝብሉ። እዚ ሕቶ እዚ እዮም ዘልዕሉ ማለት እዩ። ስለዚ ሕጂ ከዓ ዝረኣኻዮ ዳርጋ ኣብ ዝሓለፈ ሰሙን ዝተገብረ ነገር እውን ድሒርና ንሰምዖ ንሪኦ ንኸውን። ዝያዳ እቲ ዓዲ ግን ስምዒቶም ማለት እቲ ተፃዋርነቶም እውን እናደኸመ ይኸይድ ኣሎ። ብፍላይ እቲ እስራኤል ከም ትፈልጦ ብተፃባእቲ ተኸቢባ እናሃለወት ከላ እሞ ከዓ ክንደይ ሚሳይላት እናተደርበያ ከላ ከምዚ ዓይነት ተርእዮታት ክትርኢ ከለካ ተፃዋርነታ ማዕረ ክንደይ ከም ዝወርድ ፍሉጥ ነገር እዩ ማለት። ስለዚ እቲ ህዝቢ ኣዝዩ ዳርጋ ተቆጢዑ ኣሎ ክብለካ ደሊ ማለት እዩ። ሕጂ ተስፋ ህይወት ሓወይ፣ at the end of the day ከምዚ ኢልና ክንቅጽል ኣይንኽእልን ኢና። ተረዲእኻኒ? ሕጂ እንታይ እዩ እቲ መፍትሒ ኢልካ ትሓስብ? ነንሕድሕድካ ተቓቲልካሲ ወላ ሓደ ይዕወትኒ። ተረዲኻኒ? ክሳራ እዩ ንህዝቢ ኤርትራ። ሓደ ኤርትራዊ ብዘየገድስ ደጋፊ ድዩ ዋላ ተቃዋሚ ክጠፍኣና ከሎ ክሳራ ምዃኑ ንኤርትራ እዚኣ ክንፈልጥ ኣለና። ሕጂስ እንታይ እዩ እቲ መፍትሒ ኢልካ ትሓስብ? ንሕና መፍትሒ፣ ዮኒ ሓወይ፣ ካብ ቀደም ምስ ኣቐመጥና ኢና። ንሕና ደለይቲ ፍትሒ ኢና ንብል። ሕጂ እቲ ፍትሒ እናደለና ንሰባት እናፀቐጥካ ንሰባት እናሃረምካ ኣይኮነን። ንሕና ደለይቲ ፍትሒ ኮይና ነታ ንደልያ ፍትሒ እውን ንስኹምን ንሕና፣ ንስኹም ክትድግፉ ንሕና ክንቃወም እተፍቅድ ሃገር ኢና ንደሊ ዘለና፣ እተፍቅድ ስርዓት ኢና ንደሊ ዘለና ኢና ንብሎ። ሕጂ እዚ እዩ ደውታ እዚ ናይ ዝብለካ ዘለኹ፣ እዚ ንሰላም ኩሉ ግዜ ምስ ደለና ኢና። ንሕና እኮ ተቓለስቲ ኢና ብለካ ኣለኹ። ንሳቶም ባንክን ታንክን ዘለዎ ስርዓት እዩ ዘመሓድሮ። ንሕና ካብ ቆልዓ ሰበይቲ የሕዲግና ካብታ ዕለታዊ መግብና ኣትሪፍና ኢና ነቲ ዘሎ ማዕበል ወይ ነቲ ዘሎ ጥርናፈ፣ ማለት ህሩማትና ድዩ፣ ናይ ኣርማ ሓርነትና ድዩ፣ እዞም ስዋኣትና ድዮም፣ ብኸምኡ ኢና ንኣሊ ማለት እዩ። ሕጂ ማለት ዝሕግዘና ነገርስ የለን። እዚ ርኢና እውን ንሕና ክሳራታትና ንቕንሰሉ። ኩሉ ግዜ እዞም ሰባት እዚኣቶም መቓልስትና ኣይኮኑን። ጸላኢና ኣብ ኤርትራ ኣሎ። ስለዚ እቲ ናትና ቻነል ናብ ኤርትራ ክኸውን ኣለዎ። ጸዓትና ናብ ኤርትራ ክኸውን ኣለዎ። ስለዚ እዞም ሰባት እዚኣቶም ዓንቀፍትና ደኣ እምበር ናትና ጸላእቲ ኣይኮኑን ኢልና ኣርባዕተ ነጥቢ ኣንቢርና ኢና። ስለዚ እቲ ስርዓት እውን እዚ ናትና ጸዓት ስለ ዝርኢ፣ እዚ ናትና ስኒት ስለ ዝርኢ፣ እዚ ናትና ኢሞሽን ናይ ቃልሲ ስለ ዝርኢ ዘሎ ከዓ ኣብዚ ክቋጻጸ፣ ኣብዚ ክጓናደብ እውን ከም ዕላማ ስለ ዝወሰዶ እዞም ሰባት እዚኣቶም ልኢኹ ንዓና ይሓላልኸና ኣሎ። ሕጂ ከመይ ገይሩ ተጻብኦታት ደው ይብል እንተልካኒ ግን ምናልባት ኣብ ዝሓለፈ ሰሙን እውን ብርግጽ ዘይመንግስታውያን ኣለዉ፣ ማለት ዘይመንግስታውያን ኣብቲ ሃገር ዝነብሩ ምሁራት ኩሉ ነገር እዚ ግርጭት ኣብ ሓደ ሕብረተሰብ ከመይ ጌርካ ከም ዝፈታሕ ገለ ኣስተምህሮ እናሃቡ እዚ እዩ ተርእዮታት እዚ እዩ ናብ ሰላም ዘለዎ ኪዱ ተባሂሉስ ዳርጋ ተስፋ ኣብ ዝነበረናሉ እዋን እዩ እቲ ትማሊ ቀዳም ዝረኣኻዮ ተፈጢሩ ማለት እዩ። ሕጂ እቲ ስርዓት ኩሉ ግዜ ኣብ ሰላም ኣይነብርን እዩ። ምናልባት ግዜ ክህልወካ ድዩ ክህልወካን እቲ ናይ ሃይማኖትን ጎንታቱን ታራ ኣብቲ ቃልሲ ዘለዎ ወይ ኣብቲ ዕንቅፋት ዝገብሮ ዘሎ ኩሉ ነገራት ንዓኻ ጠፋእካ ኣይብልን። እዚ ኩሉ ተደሚሩ ግን እቲ ስርዓት ክሳብ ሎሚ ኣብዚ መሓውራቱ እዚ ንዓና ከዕንቅፍ፣ ንዓና ከዓ ካብ መስመርና ካብ ዕላማና ከጓናድብ ከይደቀሰ እዩ ዝሓድር ክብለካ ዘለ። ሕጂ ናብቲ መፍትሒታት ዝብል ግን ምናልባት ብወገኖም እዩ ንዓና ዕንቅፋት ዝኾነና ዘሎ እምበር ብደለይቲ ፍትሒ ሲ ነዞም መንእሰያት ዝሪኦም ዘለካ፣ ማለት ትሪኦም ኣለካ ገና ክመሃሩ ዝግብኦም፣ ክምርዓዉ ዝግብኦም፣ ስድሮኦም ክርእዩ ዝግብኦም ኣበየናይ ዓዲ ኮይኖም ይቃለሱ ኣለዉ ንዓኻ ጠፋእካ ይብልን። ስለዚ ነቲ መንእሰይ እንታይ ኢና ንብሎ? ኣገባብ ገይርኩም ኪዱ። በዞም ሰባት እዚኣቶም ዘይጠቕሙ ሰባት ኣካልኩም ክስንክሉ፣ ህይወትኩም ክስእኑ፣ ኩሉ ነገራት ኣይንደለኩም ኢና። ስለዚ እንድሕር ደኣ ሰባት ሃሪምካ ክትእሰር ኢኻ፣ ተተኣሲርካ ከዓ ኣይትቃለስን ኢኻ፣ ተይተቃሊስካ ከዓ ኣይትዕወትን ኢኻ። ስለዚ ሓደ ክሳራ ናይ ሓደ መንእሰይ፣ ናይ ሓደ ተቃላሳይ ክሳራ ንዓና ዓቢ ክሳራ እዩ። ስለዚ ኣብ ርእሲ ኣባላትና ዓቢ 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 ተገዳስነት እዩ ዘለና፣ ብፍላይ ኣብዚ ማዕበል ክሪኦ ከለኹ ማለት እዩ። ብወገን ናቶም ግን ሓደ ሰብ ወላ 10 ሰብ እንተር ልክዕ ከምቲ ናይ መንግስቲ ኤርትራ እዩ። ዝገርመካ ነገር ኣብ ዝሓለፈ እዋን ወርሒ 9 ገለ ሰባት ዝተሃረሙናስ ናብኡ ኮይና ናብ ሕክምና ኣብ ዝኸድኩሉ እዋን ሲ ሓደ ካብቶም ናይ ህግደፍ ረኺበስ ክዳን ኣይጸንሑን። ሓደ ዓርከይ ኣባልና ይብለካ ኣለኹ ምስ ብርጌድ ንሓመዱስ ክዳን ገዚኡሉ። ማዕረ ከምዚ ዓይነት ልህዋሃት እዩ ዘሎ ብለካ ኣለኹ። ክዳን ገዚኡሉ። ንሕና ሕሙማትና ክንኣሊ፣ ህሩማትና ክንኣሊ፣ ሱራትና ክንኣሊ ላዕልን ታሕትን ኢና ንብል። ንሳቶም ግን ልክዕ ከምዚ use and throw እዮም። በቃ ሸዓ መዓልቲ ተሃሪሙ ወላ ሓንቲ ዘይርእዩሉ ማለት እዩ። ሕጂ ክሳብ ክንድዚ ርህረ፣ ክሳብ ክንድዚ ማለት ሓልዮት ኣብ ርእሾም ሲ ከም ጸላእትና ገይርና እውን ኣይነቐምጦም ኢና። ሓደ ዓይነት ሕብረተሰብ ኢና እኮ፣ ወላ ሓንቲ እኮ ጸገም የብሉን። እታ ኤርትራ እውን እኮ ብሓንሳብ ኢና ክንነብራ። ረዲእካ። ስለዚ እቲ ናይ መፍትሒታት ትብሎ ዘለኻስ ኩሉ ግዜ ንሕና መፍትሒታት ምስ ኣናድያ ኢና። ሕጂ እውን፣ ሕጂ እውን፣ ሕጂ እውን ይብለካ ዘለኹ። እታ ቀንዲ ነገር ማለት ንሕና እቲ ንደልዮ ዕላማ ክንሃርም እንድሕር ደኣ ኮይና እዞም ዝዕንቅፉና ዘለዉ ሰባት ከመይ ጌርካ ኣብ ሓደ ትመጽእ? ኣብ ሓደ ክመጽእ ክብለካ ከሎ ተጻብኦታትስ ከመይ ገይሩ ደው ይብል? እዚ ኩሉ ግዜ ምስ ኣናድያ ኢና ይብለካ ኣለኹ። ስለዚ እቲ ምቅትታል ትሪኦ ዘለኻ ኣዝዩ ክብድ ይብል እዩ። ብርግጽ ማለት ናይቲ ሓደ ስድራ ቤት እናሓዘኑ ንዓይ ጽቡቕ ኣይስምዓንን እዩ። ናይቲ ሓደ ስድራ ቤት እናበኸዩ ንዓይ ጽቡቕ ኣይስምዓኒ እዩ። ኣሕዋተይ እዮም፣ ይርድኣኒ እዩ፣ ኩሉ ነገር ማለት እዩ። ግን እንታይ ንግበር? እንታይ ንግበር? ኣብ ሓደ መረዳእታ ክንመጽእ ኣይከኣልናን። እንተተኻኢሉ ኣእሚንና ናብ መስመርና ክነውፅኦም ክንፅዕር ኢና። ምክንያቱ እቲ ወፅዓና ሓደ እዩ። ወፅዓና ከምቲ ኣቐዲመ ዝበልኩኻ ሲ ስደተኛታት እዮም እዚኣቶም፣ ድሌታቶም ኣየማልኡላን እዮም እቲ ዓዲ። ብህልኽ ዝኣተውዎ ጥርናፈ እዩ። ስለዚ እቲ ፃዕርና፣ እቲ ፃዕርታት ቀፃሊ ብወገን ናይ ደለይቲ ፍትሒ ክሪኦ ከለኹ ወይ ብበርጌድ ንሓመዱ ክሪኦ ከለኹ ኣነ ኩሉ ግዜ ንሰላም ምስ በልና ኢና ምስዞም ሰባት እዚኣቶም ንዓና ክጥዕመና፣ ዋላ ንዓና ክጥዕመና፣ ንቃልስና ክጥዕመና እብለካ ኣለኹ። ከምቲ ቀዲመ ዝበልኩኻ ብኩሉ ነገር ኢና፣ ብኩሉ ኩርናዕ ኢና ንጥምቶ። إذاعة إرينا، صوت مستقل لإريتريا. ተስፋ ህይወት ሓወይ፣ ሕጂ ንኣብነት ከምዚ ኣብ ሓደ ሆል ብኩሎም ኣለዉ ዝበሃሉ እቶም ኣብ እስራኤል ዘለዉ ደገፍቲ ናይቲ ስርዓት ኣብ ኤርትራ ዘለዉ ኮፍ ኢሎም ንዓስ ከነዚኦም ተዛረቦም ኢለ ማይክሮፎን ተዝበካስ እንታይ መልእኽቲ ክተመሓላልፈሎም ምደለኻ? እንታይ ምበልካዮም? ሓደ ዝሰምዕ ርእሲ፣ ዝሰምዕ እዝኒ እንተልይዎም ወይ ዝሕዝ ርእሲ እንተልይዎም ኣነ እዞም ሰባት እዚኣቶም ብርግፅ እንታይ ኢኹም ትገብሩ ዘለኹም? ናይ ብሓቂ እታ ትፈልጥዋ ኤርትራ እታ ንሕና ንፈልጣ ኤርትራ ድያ? ተረዲኻኒ? እዋ። ናይ ብሓቂ ዲኹም እዚ ማለት ሲ ዘኹርዕ ስርዓት ኣለና ድዩ ብዓዲ? እቲ ሓደ ብኡ ተኣሲርዎ፣ እቲ ሓደ ኣዱ ተኣሲራቶ፣ እቲ ሓደ ሓዉ ተኣሲርዎ፣ እቲ ሓደ ሓዉ ተሰዊዎ፣ እቲ ሓደ ሓዉ ተወጊእዎ። እዚ ኩሉ ከምዚ እናሰማዕና መስመር የብሉ፣ ገለ ይብሉ። እዛ ዘላ ዓድና ሲ ናይ ብሓቂ እዛ ትንየቱላ ዓድስ ኣበይ ዘላ ዓዲ እያ? ናይ ብሓቂ እታ ዓደይ ድያ? ነዘን ሕቶታት እዚኣቶም ከልዕሉ ግን ኣይክእሉን እዮም ንሶም። በቃ እንታይ እዮም ዝገብሩ? ነቲ ስርዓት በቃ ክሽፍንሉ በዚ ብወያነ በዚ ብኣሜሪካ እታ ስታይል ናይቲ ስርዓት እዮም ዝጥቀሙ። ሕጂ ነዞም ሰባት እዚኣቶም ክተስምዕ እውን ዳርጋ ክብድ ይብል እዩ። ብሓቂ ከምዚ ትንክሕቲ ከይመስለካ ዮናታን ሓወይ፣ I don't know፣ እዞም ሰባት እዚኣቶም ከምዚ እምኒ እዮም። በቃ ምሻሎ እምኒ ሲ እንተወደቐካ ይሰብረካ፣ እንተወደቀ ይሰብረካ። ምስዞም ሰባት እዚኣቶም ተጋጪኻ ወላ ናይ ምርድዳእ መንፈስ እውን ይብለካ ዘለኹ። I don't know፣ ከምዚ ትንክሕቲ ከይመስል ናይ ምርድዳእ መንፈስ ዘለዎም ኮይኑ ይስምዓኒ ኣነ። እወ፣ እንታይ ድያ መስለካ ተስፋ ህይወት ሓወይ? ክሃርመኒ ዝመፅእ እንድሕር ብምህራም ኮይነ ክምልሰሉ ክንረዳዳእ ኣይንኽእልን ኢና፣ ተረዲእኻኒ? ምን ሃረመ እያ። ያ። ሕጂ that's why ዝበልኩ ካብ ሓደ ኣዳራሽ ሲ ኩሎም ተኣኪቦም ኮፍ ኢሎም ክሰምዑኻ ፀን እንተዝብሉ ነይሮም ሲ እንታይ መልእኽቲ መመሓለፍካ? ንስኻትኩም ደናጉላ ኢኹም ኣይትሰምዑን ኢኹም ዲኻ ክትብሎም ወይ እንታይ መልእኽቲ መመሓላለፍካ? እታ መልእኽትኻ እየ ክሰምዕ ደልየ። ኣዋ፣ ኦኬ። ድሓን ማለት ከምኡ ክኸውን ዘላ ተኽእሎታት ኣዝዩ ውሑድ እንዲ። ኣብ እንተ ዲኻኒ ግን ዮናታን ሓወይ፣ እዋ። ማለት እቲ ዘሎ ሃዋህውስ ተሓውስ ንክልቴና ዶ ኣይኮነን ዝልብልበና ዘሎ ኢለ ሕቶ መቕረብኩሎም እሞ፣ ዋ፣ ንሕና ሓዊ ዝበሃል የብልና እንተኢሎምኒ፣ ዋ፣ እሞ ኣነስ ኣብ ካልእ ዓይነት ፕላኔት እየ ዘለኹ ኢሎም መለሱ። I don't know፣ ከምዚ ምሻሎ እቲ ዝሓቶም ሕቶ ሲ ይቕበልዎም ኢለ ኣይኣምንን እየ። ይቕበልዎ ኢለ ኣይኣምንን እየ እምበር ብዙሕ ሕቶታት ክሓቶም ትኽእል ኢኻ። ተረዲእካ። ስለዚ ዘለካ ተስፋ ብኣታቶም ሲ ብጣዕሚ ትሑት እዩ ማለት እዩ። ስለምንታይ ኣጆኻ ኣይትፍራሕ፣ ኣነ ኣብ ኣዳራሽ ኮፍ ከብለካ ምስኦም ኢለ ኣይኮንኩን፣ ግን በዚ ተመሓላልፎ ዘለኻ መልእኽቲ ሲ ካብ ገዝኦም እውን ኮፍ ኢሎም ክሰምዕዎ ቁሩብ ኣዚሮም ክሓስቡ ክእሉ እዮም ስለ ዝብል እየ። ተረዲኻኒ? That's why ዓንተ ወይ እውን ሓቲተካ በይኖም ፕራይቨት ክትረኽቦም ከለኻ ሲ ከመይ እዮም? ሓደ ሓደ ዘረባታት እውን ይመጽእ እዩ። ተስፋ ህይወት ሓወይ ናብኡታት ዳኣ ከብል ዘይደለኹ እምበር እዚ ዝካየድ ዘሎ ዘይምርድዳእ ኣብ ከምዚ ዓይነት ሕማቕ ዘርእየና ዘሎ ሲ ናይ ፖለቲካ ጥራሕ ኣይኮነን፣ ናይ ጸግዒ ናይ ወገን ናይ ገለመለ እውን ኣለዎ እዩ ዝብሉ ኣለዉ። እንታይ ትምልሰሉ እዚ? እዚ እንታይ መስለካ ዮናታን ሓወይ፣ ሕጂ እንታይ ኣሎ እቲ ሓደ ካብ ሓቂ ዘይርሕቕ ከምዚ ምሻሎ እቲ ዝበዝሐ ዋላ በዚ ሕጂ ዞባ ደቡብ በሎ በቲ ናይ ቀደም ኣኮሎግዛይ በሎም ሰራየ በሎም እዋ። እቲ ዝበዝሐ ናይቲ ስርዓት ብትሪ ዝቃወሞ እቲ ዝበዝሐ ሚእታዊት በዚ ኣኮሎግዛይ ዘሎን በዚ ሰራየ ዘሎን። ተረዲኻኒ? ሕጂ ብሓማሴን የለውን ማለት ኣይኮነን። ብሓማሴን ከዓ ውሑዳት ኣለዉ። ተረዲኻኒ? ኦኬ። ሕጂ ኣብቲ ግጭት ምስ ተፈጥረ እቶም ዝበዝሑ ደገፍቲ ኣብ ሓማሴን ስለ ዝርከቡ እቲ ዝበዝሐ ተቃዋሚ ኣብ ሰራየን ኣብ ኣኮሎግዛይን ስለ ዝርከቡ እታ ዝደርበኻ እምኒ ኣብ መን ክትዓልብ ኢልካ ትኣምን? ኣብቲ ሓንቲ እንድሕር ዓሊባ ነቶም ደቂ ሓማሴን ኢኻ ክትቀትል። ኣብዛ ሓደ እንድሕር ዓሊባ ከዓ ነቲ ወዲ ኣኮሎግዛይ ክትቀትል። That's why እንታይ ይኾኑ ኣለዉ ማለት እዩ። ወዲ ኣኮሎግዛይ እንድሕር መይቱ ሓማሴን ሃሪምዎ ብለኻ። ደቂ መዓኒ፣ ደቂ ደቀምሓረ፣ ደቂ ሰንዓፈ ከለዉ ምስኦም። እዋ። ገለ ገለ ማለት ከምዚ ብዙሓት እኳ እንተዘይኮነ ሲ ብኸፊል ኣለዉ። ተረዲኻኒ? ንሕና ግን ወዲ ኣኮሎግዛይ ስለ ዝኾነ ወይ ወዲ ደቀምሓረ ስለ ዝኾነ ወይ ወዲ ማይ ድማ ስለ ዝኾነ ኢልና ንንሕፈሉ ነገር ኣይኮነን። እቲ ዕላማ ዕላማ እዩ ማለት እዩ። ስለዚ እቲ ንሕና ጥርናፈ ናይ ደለይቲ ፍትሒ እንድሕር ርኢኻዮ እዋ። ማለት እቲ ጠርናፊና ዕላማ እዩ፣ መራሒና ከዓ ሕጊ እዩ። በዚኣ ኢና ንኸይድ። ተረዲእካ ኣለኻ? ዋትኤቨር ካብ ክስቶ ይምፃእ፣ ካብ ክስቶ ይምፃእ፣ ፀላኢና እንድሕር ደኣ ኮይኑ ብፀላኢና ነቐምጣ። ምናልባት ናይ ስንኩፋት ሰባት ስኢልካ ከምዚ ነቲ ቃልሲ ዘይመስሉ ከምስሉ ገለታት ዝደልዩ ሰባት ግን ክብልዎ ይኽእሉ እዮም እምበር ኣነ በዚ ዝሪኦ ዘለኹ ከምኡ ዓይነት ኣቃውማ የብሉን ክብለካ ደሊ። ተስፊት ሓወይ፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን እዚ ዝሃብካኒ ዕድል ብጣዕሚ ከመስግነካ ፈቱ። ምናልባት ብወገነይ ተን ክፈልጠን ዝደለኹ ሕቶታት ምሉእ ዘይጉድል መሊስካለይ ኢኻ። ገለ ዝረሳዕናዮ ተሎ ክበሃል ዘለዎ ወይ ተመሓላልፎ ደሊ መልእኽቲ ተለካሲ እታ ማይክሮፎን ናባኻ ገድፋ። ክብረት ይሃበለይ ተስፊት ሓወይ። ቴንክ ዩ ዮናታን። ብድጋመ ንዓይ እውን ገለ ነገር ማለት ኣብኡ ኣለኻ ብርግፅ ንስኻ ትፈልጦ ኢኻ ኢልካ ምሕታትካ ብጣዕሚ ምስጋና ኣለኒ እሞ ካልእ ክብሎ ዝደሊ እንተልዩ እዚ መንእሰይ ንሪኦ ኣለና፣ እቲ ክገብሮ ዝግብኦ ይገብር ኣሎ። እቲ ከማእዘን ዝግብኦ እቲ ምሁርን እቲ ዓብን ሰብ እዩ ማለት። ስለዚ እዚ ቃልሲ ካብዚ ንላዕሊ ቃልሲ ማለት ካብዚ ዓይነት ምልዓል ናይ ህዝቢ ክለዓል ይኽእል እዩ ዝብል ግምት የብለን፣ ብፍላይ ኣብ ዲያስፖራ ማለት እዩ። እቲ ክንገብሮ ዝግባኣና ንገብር ኣለና። እቲ መንእሰይ ክገብሮ ዝግብኦ ናይ ዳርባ ሓይሊ፣ ናይ ሓይሊ ዝበሃል እቲ መንእሰያዊ ሓይሊ ዝበሃል እውን ተላዒሉ ኣሎ። ስለዚ ነዚ ነገራት እዚ ከመይ ጌርካ ኦርጋናይዝ ትገብሮ ግን እዚ ነቶም ምሁራትን ነቶም ለባማትን ነቶም ዓበይትን እዩ ዝምልከት እሞ ኣብዚ ቁሩብ እቶም ምሁራት ማለት ካብ ኮፍ ኢሎምሉ ዘለዉ ተሲኦም ነዚ ማዕበል እዚ ኦርጋናይዝ ንክገብሩ ዳርጋ ለበዋ ኣለኒ። ኣብዚ ካልእ ቴንክ ዩ ነዞም ተኸታተልኻ ሰማዕቲ ናይ ሬድዮ ኤረና እውን ገለ ዝሸተት ዝበልናዮ ነገር እንተልዩ ከዓ ምስናይ ኣቕረቱ። ካልእ ቴንክ ዩ ዮናታን ሓወይ።